እዝ'ዩ ስንፍና። ኣይቅርዑን እዩ ህይወት፣ ድሮ ጸሓይ ሞይታ። ወርሒ ተጸደፈት ወርሒ፣ ዕርፊ ጽኒዕካ ጥራይ በሪ ሓቂ ክፈት። ኣማን ሓወይ፣ በዚ ቆልዓ እዚ ተኸኽ ኢለ ንገብሮ ጠፊኡና በቃ። ንእስነት። ንእስነት ጥራይ ኣይኮነን፣ ጽላለ፣ ዕብዳን። ንእስነት እኮ ተግባር ጽሉላት ስለ ዝፍጽም እዮም ንእስነት ዕዳ ኢሎሞ ዘርኣይ ሓወይ። ሒዘዮ ዝነበርኩ ካራክተር ደሓን እዩ፣ ኣጀማምርኡ ጽቡቕ እንድዩ ነይሩ። ዳሕራይ ግን ከምታ ኩላህና ዝረኣናያ፣ ኣብ ጽቡቕ መንገዲ እንዳሃለኻ ሓደ ድኹም ጎንኻ መዝሚዙ ዓርከይ ትብሎ፣ ከምዚ ከደይ ትገብር፣ ከምዚ ከደይ ትገብር ምስ ዝበለካ፣ ከጋጥም ዝኽእል ነገራት እዩ ዝምህር ነይሩ ኮይኑ ዝስምዓኒ ንዓይ። እወ፣ ኩሉ እንድዩ እቲ ሲናት ክብል ዝበለ እንድዩ፣ ኩሉ እንድዩ። ብፍላይ መወዳእታ፣ ኣብዚ ናይ መወዳእታ ክፋላት ዝነበረ ተደኣ ርኢኻዮ፣ ነቲ ዓርከይ ዝብሎ፣ ንስኻ ኢኻ ኣብ ጌጋ መገዲ፣ ብዕሉግ ስለ ዝኾንካ ኢኻ ንስኻ ኣብ ጌጋ መገዲ ሰዲድካኒ ክብሎ ከለኹ፣ ኣይንሕሾ ኣይንሓንቆ ኢሉ ንኸይድ ከሎ፣ ከምዚ ናይ ውሽጠይስ ብሓቂ ተሰሚዓትኒ። ከምዚ ናይ ብሓቂ ከምዚ እንታይ እሞ ክብለካ እየ፣ ኣነ ከምኡ ዝኾንኩ እሞ፣ ናይ ብሓቂ ከዓ ተገምጢሉ ንዓይ ይጸርፈኒ ዘሎ ከምኡ ስለ ዝሰሚዓትኒ፣ እዚታት ኣሎ ብዙሕ ዝዝክሮ። ገለ ገለ ካብኡታት ዝዝከር ካስታት ኣሎ፣ ግን ኩሉ ሰሓቢ እዩ ነይሩ። ኩሉ ግዜ ተዋሳኣይ ዳይረክተር እዩ መርሓ ናቱ። ንስኻ ስለ ዘጽናዕካ ጥራሕ፣ ስለ ዝመለኽካዮ ጥራሕ፣ ብቐጥታ ናብ ስእሊ ትኣቱን ኢኻ። ዳይረክተራት ኮፍ ኣቢሎም፣ ሪኦም፣ ንስእሊ ብቑዕ ከም ዘለኻ መዝሚዞም እዮም ዘዋስኡኻ፣ ናብ ስእሊ፣ ናብ ካሜራ ዘቕርቡኻ። ስለዚ ንስኻ ስለ ዝኸኣልካዮ ጥራሕ፣ ንዓኻ ዝስሕበካ ነገራት ኣሎ ድዩ? ምስኦም ከኣ ብልክዕ መጽናዕትኻ ኣርኢኻ፣ ልክዕ መጺኡ ኣሎ፣ እዚ ካስት እዚ መጺኡ ኣሎ ምስ በሉኻ ካብ ካሜራ ትቐርብ። ስለዚ ዓቢ ተራ እዩ ዘለዎም ንሳቶም። ብናቶም መንገዲ ኢና ከኣ ንኸይድ። ዝነበሩ ዳይሬክተራት፣ ገዲም ስነ ጥበበኛ ተኣምራት ዮሃንስ፣ መንእሰይ ኤፍሬም ሚካኤል፣ ኩሉ ሰብ ከም ዝፈልጦም ኣብ ምእላይ ክልቲኦም ተደጋጊፎም፣ እቲ ናቱ፣ እቲ ናቱ ተደጋጊፎም ጽቡቕ፣ ኣዝዩ ሓጋዚ ነይሩ ነቲ ስራሕ ክብል እኽእል። መልሓስ ግን ልዕሊ ዝኾነ ይኹን ኣጽዋር ኣዕናዊ ምዃኑ ትስሕቶ ኣይመስለንን። እዚ ብሰንካ ትብሎ ዘለኻ ፕሊዝ ተዘይደገምካ ይሓይሽ። ተመስገን፣ ኣነ ዘይድገም ዘረባ ኣይዛረብን። ህዝብና ቁሩብ ኣብ ምዝዛም ኣብ መወዳእ ክንሰርሓ ከለና ኩሉ ግዜ ብዛዕባ ስራሕና ዕግበት ኣለዎ ህዝብና፣ ተኸታታላይ ከም ዝበልካዮ ብጣዕሚ እዩ ዝጽበየካ። ህዝቢ ስለ ዝጽበየካ ኢኻ ከኣ ብዙሕ ትኸፍሎ ነገራት ኣለካ። ክትጠፍኦ ኣይትደልን ኢኻ ነቲ ህዝቢ። ክትመጾ ከለኻ ብስራሕ ከኣ ብጽቡቕ ስራሕ በቲ እሱ ዝጽበየካ መንገዲ ክትመጾ ኢኻ ትደሊ። ህዝቢ ኩሉ ግዜ ኣብ ጎንና እዩ። ኣብ ዝኣተናዮ ገዛውቲ፣ ኣብ ዝኣተናዮ ወሃብቲ ኣገልግሎት ትካላት፣ ኣብ ዝኣተናዮ መንግስታዊ ቤት ጽሕፈታት፣ ህዝቢ ይኹን ኣካላት መንግስቲ ብምልኦም ምሳና እዮም። ክንሰኣል ደሊና ኣለና ኣብዚኣ እንተ ደኣ ኢልናዮም፣ ከም ስርዓት ገዝኦም ገዲፎምልና እዮም ዝወጹ። ሙሉእ መዓልቲ ኢኻ ትውዕል ስእሊ፣ ትፈልጦ ኢኻ። ሙሉእ መዓልቲ ገዝኡ ገዲፉልካ ንዝውዕል ሓደ ተዓዛባይ ከኣ እስኻ እንታይ ስራሕ ክትቕርበሉ ኣለካ? ዋይ፣ ነዚኣ ክትብሉ ዲኹም ደኣ ገለ ክብለካ የብሉን። ጥንቃቐ ኣለካ፣ ክትጸፍፍ ኣለካ፣ ጽሬት ዘለዎ ስራሕ ክትቅርብ ኣለካ። ስለዚ ህዝቢ ኣብ ምስርሓ መገዲ ከም ዝብለካ ኣዝዩ ሓጋዚ እዩ ነይሩ። ክሳብ ኣብ ኩሉ ስርሓትና ስጋብ እዛ ንበጽሕ ህዝቢ ኣብ ጎንና እዩ፣ ኣየሕፍረናን እዩ። ዋላ ኣብ ደገ ዘሎ ህዝቢ እውን እንዳሰራሕናዮ ከለና፣ እንታይ ዳ በጺሕኩም፣ ከመይ ኣለኹም፣ መዓስ እያ ትጅምር፣ ብገለ ገለ ዕላል ሰሚዖም፣ ፊልም ተጀሚርኩም ኣለኹም፣ እወ፣ መዓስ እያ ትጅምር፣ ቀሪባ እያ ሕጂስ፣ እንዳበለ ይከታተል ቅድሚ ምጅማራ። ምስ ጀመረት ከኣ ኣብ ዝረኸበካ ኣድናቖት ይገልጽ። ብጣዕሚ ኩሉ ሰብ ርእይቶ ይህብ። ንሕና ከኣ እቲ ርእይቶ ከኣ ንዘራረበሉ ውሽጥና። ህዝቢ ኩሉ ግዜ ዳርጋ ምሳና እዩ። ኣዝዩ ተራ ኣለዎ ኣብ ስራሕና። ኣብ ምስ ተዛዘመት፣ ሕጂ እውን ኣብዚ ምዝዛም በጺሕና ኣለና ከም ዝበልናዮ፣ ምስ ተዛዘመት ከኣ ብጣዕሚ ገለ ገለ ሰባት ድዕግበቶም ገልጹ እዮም። ኣብ ምዝዛም፣ እዚ ካብ ምንታይ መሲልካ፣ ብክልተ ነገር እየ ዝሪኦ ኣነ። ሓደ ክትቅጽለሎም ምድላይ እዩ። ነዊሕ ክፋላት ክትቅጽል ናይ ምድላይ፣ ከይጸገብናያ፣ ከይመነናያ፣ ተወዲኣትና ናይ ምባል ድሌት ክኸውን ይኽእል እዩ። ካልእ እውን በቲ ዓይነት ድርሰት ከመይ ጌርኩም ብኸምዚ ትውድእዋ? እዚስ ጉያ ጉያ ኮይኑ ብሓንቲ ክፋል ጥርንፍ ኣቢልኩም ወዲእኩማ ዝብለካ እውን ኣሎ። በቲ ኢንተርቴን ዝሪኦ ኣሎ ሰብ ክዘናጋዕ ጥራሕ ደሊ እቲ ክፋላት ክነውሓሉ እሞ ገና ክጸንሓሉ ዝደሊ ክህሉ ይኽእል እዩ። ኣብ ወዳድኣ ደይ ዕግበት እውን ክህሉ ይኽእል እዩ። ኣብቲ ዘይ ዕግበት ምግላጽ ሕጂ ብክልቲኡ ዓይኒ ኢኻ ትሪኦ። ግን ይገልጹልካ እዮም። ክሳብ እዛ ናብዚኣ ንመጽእ ኣብ ዝረኸቡና ጽብቕቲ ነይራ፣ ግን ኣወዳድኣ ከምዚኣ ጌርኩማ፣ ወዲእኩማ፣ ቀልጢፍኩምና ዝብለካ ሰብ ብዙሕ እዩ። ናትካ ከዓ በብመገድኻ ከከምቲ ዝመስለካ ጌርካ ትምልሰሉ እምበር ምስ ህዝቢ ኢና። ኩሉ ግዜ ህዝቢ ምሳና እዩ። ንህዝቢ ኢና ንሰርሕ ከምዚ ኩሉ ግዜ ንብሎ። ህዝቢ ከዓ ናትና ዳርጋ ዳይሬክተር እዩ። ስምዓኒ ባንኣይ። ስምዓካ እንዲ ኣለኹ። ያ ሙሉእ ኣእዱባኻ ስምዓኒ ያ። ምስ ልፋት ኣይትዛረበኒ። እታ ጂሚ እንታይ ኮንካ ኢኻ ወደይ? ሰምዓካ እንዲ ዘለኹ። ጽቡቕ። ማማ ኣዜብ ደጋጊማ ትብላ ዘረባ፣ ሰብ ንቕድሚት እምበር ንድሕሪት ክጥምት የብሉን እያ ትብል። ፈለማ ነቲ ዝሃብኩምኒ ዕድል ከመስግነኩም እደሊ። ቀጺለ ኣብ ዕርፊ እቲ ሒዘዮ ዝነበርኩ ጠባይ ጀማል፣ ጀማል ከኣኒ ጻዕራም ሰብ፣ ካብ ኮምቦላ ገይሩ ላዕልን ታሕትን ዝብል ኣባል ሃገራዊ ኣገልግሎት ኮይኑ፣ ንሱን ስርሑን ማለት እዩ። ንክብሪ ነቲ ዓርኩ ድማ ከም ነብሱ ርእዩ ዝኾነ ንዑ ዘጋጥሞ ኩነታት ሓንሳብ ምስኡ ሓንሳብ ምስ ወለዱ ኮይኑ ነቲ ጉዳያት እሂን ምሂን ዝብል ደላይ ጽቡቕ ናይ ክብሪ ዝነበረ ጠባይ ማለት እዩ። እንታይ ከም ምዃና ክሕብሮ ከለኹ፣ ስለምንታይ እዩ ክብሪ ምስ ሓወቦኡ ክሳብ ክንድዚ ጸገም ገይሩ ከም ዘሎ፣ ጠንቂ ከኣኒ እቲ ሃብቲ ናይ ኣቦኡ ከም ምዃኑ፣ እዚ ኣብ ኩርምቱ ሒዝዎ እዩ እዚ ኩሉ ጸገማት ዘጋጥሞ ዘሎ ኢለ ክሕብሮ ከለኹ ንሳ ደስ ኢላትኒ። ምኽንያቱ እታ ጠንቂ ጸገም ዝነበረት ኩሉ ኣብ ምብህሃል እንድዩ፣ ሰኣን ምዝራብ ዝተርፍ ነገራት ብዙሕ ኣሎ። ንሳ ነቲ ነገራት ዘፋኾስኩዋ ኮይኑ ዝሰምዐኒ ናይ ክብሪ ኣብ ካልእ ሓደጋን ገለን ምስ ሓወቦኡ ከይበጽሐ ከሎ ንሳ ደስ ትብለኒ ማለት እዩ። ኣብ ካልእ ቦታ ኮፍ ኢልና ሻሂ እናሰተና ንዕልል በቲ ካራክተርና፣ እዚኣስ ከምዚኣ ከምዚኣ ኣብ ገለ እንተተሰማሚዕና ከይድና ንነግሮም ከምዚኣ እንተገበርናያ ነይሩ ንኽትጽብቕ ቃልና ማለት እዩ። ኣጽፊፉ እንድዩ ሰሪሑ ምጽዎ ደበሳይ። ንሕና እውን ከም ተዋሳእቲ ናትና ተራ ገለ ንኣሽቱ ርእይቶ ንህብ ነርና። ብምሉእ ልቢ ድማ ይቕበለና ነይሩ፣ እንኳን ናይቶም ዳይሬክተራት ማለት እዩ። ጽቡቕ ይከታተልዋ ነይሮም ተዓዘብትና። ገና ኣብቲ መወዳእታ ማለትሲ ኣብ ዝኾነ ከይድ ከለኹ ከምኡ እብሉኒ፣ ኩልፍ ኩልፍ ኣቢልኩማ እቲኣ ናይ መወዳእታ ክፋል ይብሉኒ። ልክዕ እዩ፣ እዚ ናይ ደራሲ ታሽም እዩ። ከምቲ ኣቐዲመ ዝበልኩኻ እውን 130 ክፋል እያ ነይራ። 130 ክፋል እዚ ዝነበረ ፍጻሜታት እንተዝዝርጋሕ ነይሩ እንታይ ዓይነት መቐረት ምሃለዎ ብሩህ ኮይኑ ይስምዓኒ። ካብኡ ናብኡ ላኪን ኣነ እውን ከም ቁርጽ ቁርጽ ኢላ ኣብቲ ናይ መወዳእታ ክፋል ከምኡ ርእይቶ ኣለኒ። ናይ ድርሰት ክኸውን ይኽእል፣ ካልእ እውን ዝኾነ ካልእ ከማን ናይ መስርሕ ታሽሙ ክህሉ ይኽእል፣ ከምኡ ይስምዓኒ። ኣቲ ማማ፣ መዓረይ። ናይ ኣርሴማ ሓፍተይ ጉዳይ ደኣ ተፈሊጥኒ፣ ናይ ኣማን ኮይኑ ጸኒሑ ጸኒሑ። እንታይ ኢኻ ትብል? ዋ፣ ናይ ኣማን ኮይኑ ጸኒሑ። እሰይ፣ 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 ዝወደይ፣ እሰይ። ኣታ መሓር ወደይ፣ እንታይ ብስራት ደኣልካ ትስምዓኒ? ኣታ እንታይ ብስራቱ ደኣሉ? ተመስገን፣ ተመስገን። ኣንታ ኣምላኽ፣ ኣንታ ጎይታ ኣለኻ፣ ኣለኻ። እንቋዕ እዚኣ ኣስማዕኻኒ። ኣነ ደኣ ናቱ ጸገም ምዃና ቀደም እንድየ ዝፈልጥ ነይረ። ናቱ ጸገም ምዃና እፈልጥ ነይረ። ማለት ኣብ ስራሕ ብጣዕሚ ሓርጎጽጎጽ ነይርዎ እዩ ስራሕ፣ ሓቂ ትሓይሽ። እቲ ቁሩብ ሓርጎጽጎጽ ዘብሎ ነገር እንታይ እዩ ነይሩ? እቲ ውዱእ ድርሰት እንዳተጻሓፈ ይወሃብ ስለ ዝነበረ፣ ኣብ መንጎ ትኣቱ ውጽእ እቲ ገለገለ ሃልኪ ነይርዎ። 3 ዓመት ሙሉእ ሲ ኮሌጅ ሙሉእ እዩ ሕሰቦ ሕጂ። ሃልኪ ነይርዎ። ግን ዝገርመካ ነገር እንታይ እዩ? እዚኦም ዳይሬክተራት ኤፍሬም ሚካኤል ኤፍራ ምስ ታምራት ዮሃንስ ማሕታ እሶም እዮም ዳይሬክተራት ነይሮም። ብጣዕሚ እዮም ነዚ ስራሕ እዚ ወፍዮምሉ ማለት እዩ። እንታይ እዩ ዳይሬክተራት እውን ኣይኮኑን ጥራይ ነይሮም። ዳይሬክተራት እሞ ብዓቢኡ ነቲ ስራሕ ኣብ ምእላይ መግደፎ ኣዋሃድቲ ናይቲ ሙሉእ ናይቲ ስራሕ ናይቲ መደብ እዮም ዘዋህድዎ ነይሮም። ገዛ ኣብ ምርካብ፣ ተዋሳእቲ ከይጠምዩ እንዳልካ ብዓቕሞም እቲ ክገብርዎ ዝኽእሉ ነገር፣ ካራክተራት ኣብ ምህናፅ ብዝተኻእለ መጠን እቲ ዝተዋህበካ ካራክተር ይጸብቕ ይኽፋእ፣ ከመይ ጌርካ ተጸብቖ፣ ከመይ ጌርካ ኣብ ሓደ ላይ ፍቕሪ ኣብ መንጎ ተዋሳእቲ ኣብ ምስራጽ ዓቢ ግደ ነይርዎም። ብፍላይ እዚኦም ክልቲኦም በዚ ኣጋጣሚ ኤፍራን ማሕታን ሃሊኾምሉ እዮም ነዚ ስራሕ ብዘይቀልዓለም። ማለትሲ ፍሮም A to Z ዝነበረ ሓደ ጎፅጎፃት ኣብ ምውሃድ ናይቲ ስራሕ፣ ኣብ ፅባቐ ናይቲ ስራሕ ዝግባእ ካብ ዝግብኦም ላዕሊ እዮም ገይሮም። በቲ ዳይሬክት ጥራይ ኣይኮነን፣ ገለ ትሽገር ናይ ኮስቲዩም ገለ ገብሩ፣ ናይ ሜክኣፕ ብውሕድ ዓቐን ነይሩ፣ ንሳቶም ይጎይሉ ነይሮም ልዕሊ ዝኾነ። እቲ ምውሃድ ዝብለካ ዘለኹ ሙሉእ ክኸውን ይግባእ ነይሩ። ሙሉእ ምውሃድ ክኸውን ይግባእ ነይሩ። ሕጂ እንድሕር ሙሉእ ኮይኑ ከዓ ሃጓፋት ካብኡ መንፅር ጎድል ማለት እዩ። ሕጂ እቲ ትሰርሖ ስራሕ ከዓኒ ንህዝቢ ኣብ ግምት ኣእቲኻ ኢኻ ትሰርሖ፣ ንህዝቢ ኢኻ ትሰርሖ መወዳእታ። እቲ ተዋሳኣይ ብምሉኡ ብዘይቀልዓለም ብምሉኡ እቲ ጀማራይ ይኹን እቲ ዝፀንሐ ይኹን ተዋሳኣይ ገለ ብዓቕሙ ልዕሊ ዓቕሙ ብገንዘቡ ብኮስቲዩም ናቱ ሜክኣፕ ባዕሉ እናገበረ ትራንስፖርት ባዕሉ ጨፈፍ እናበለ፣ ምክንያቱ ናይ ህዝቢ ናይ ሃገር ስራሕ ክሳብ ዝኾነ ነቲ ስራሕ ክዕውት ይቃለስ እዩ። ሕጂ እሱ ብምሉኡ ፃዕሪ ጌርካ ከዓ እቲ ህዝቢ ከዓ ክሕጎሰልካ ትደሊ። እቲ ህዝቢ ሲ ፅቡቕ ስራሕ ተቐሪቡ ክብለልካ ትደሊ። ሕጂ ኣብኢታት ብፍላይ እዚ ሕጂ ምስ ተወደአ ገለ ስምዒታት ኣሎ። እቲ ካብቲ እስኻ ትቕርቦ ንላዕሊ እቲ ህዝቢ ስለ ዝሪኦ ሲ ተኸልፈ ነገር፣ ተኸላለፈ፣ ደይተወድአ ነይሩ። እንታይ ክትቅፅል እያ እዛ ስራሕ ብለካ፣ ተፈፂማ እንዳረኣየ ሲ ክትቅፅል እያ ገለ ብለካ እሞ ኣብኢታት እስኻ እውን ዝገለ ዘይዕጋበት ገለ ስለ ዝስምዓካስ ዝያዳ እቲ ገለ ስምዒት ይፈጥረልካ ምሻሎ። እቲ ፅቡቕ ነገር ምስራሕ እዩ። ፅቡቕ ነገር ክትሰርሕ ኣለካ፣ ክትጎይ ኣለካ። እንድሕር ጎይኻ ከዓ ምዕንቃፍ ግድን ክህሉ እዩ። ኩሉ ትሰርሖ ከዓ ፐርፌክት ኣይከውንን። ብዝተፈላለየ መንገዲ ኣብ ስራሕ ሲ 100 ካብ 100 ዝበሃል ነገር የለን። እንዳተጋገኻ እንዳተዓረኻ ካብቲ ተመክሮ ትወስድ ካብቲ ገለ እዩ። ማሲ እቲ ኣዝዩ ፅቡቕ ነገር ምስቶም መሳርሕቲ ብፅቡቕ ምስቶም ተዋሳእቲ ምስቶም ዳይሬክተራትን ብፍቕሪ ኢና ወዲእናዮ። ሕጂ ከምኡ እዩ ከዓ ፅቡቕ ቲም ወርክ ተኮይኑ። እንድሕር ብቑዕ ምውሃድ ኣልይዎ እቲ ስራሕ ሲ ዘይፅብቐሉ ምክንያት የለን። ካብዚ ንላዕሊ ሰብ ፅዒሩ እቲ ተዋሳኣይ እቲ ዳይሬክተር እውን ብዝግባእ ኣልዩ ካብዚ ንላዕሊ ድሕር ከይዱስ ኣብ ዝሓሸ ደረጃ ክንበፅሕ ምኳንና ክስታይ ኣይኮነን። ምክንያቱ ቀፃሊ ትሰርሕ ክሳብ ዝሃለኻ ቀፃሊ ተመክሮ ትድልብ እሞ ቀፃሊ ከዓ እንዳዓበየ እዩ ዝኸይድ። ቅልጥፍ ኣቢልካ ጥራሕ የሐጉሰና። ሽዑ ሓድሽ ደርፊ እየ ዘውፃልካ። እንታይ ደርፉ? ዋ ደሓን ሽዑ ክትሰምዖ እንዲኻ። ግጥምን ዜማንከ ናትኪ? ናይ መን ደኣ? ናተይ እወ። እባ እሞ ደይ ተስምዕኒ እንዳ ጥዕምቲ ኮይና ኣቀላጥፋ እየ። እሞ ክደርፈልካ? እወ ድረፍለይ። ስማዕ በል። ሕረ። ተሓጒሰ እንድየ እንዳ ሓርበኛ ክዕለል ሰሚዐ፣ ተሓጒሰ እንድየ እንዳ ሓርበኛ ክዕለል ሰሚዐ፣ ተሓጒሰ እንድየ እንዳ ክብሪ ክዕለል ሰሚዐ። ምስ ክብሪ እታ ናይ መርዓ ጉዳይ እንድያ እታ ክደርፈልካ እየ ዝብሎሲ፣ ዋላ ሕጅስ ንዓ መመሊሰ ዝርኢ ኣብ ሞባይለይ ገይረሲ ናይ ብሓቂ ኮይኑ እንድዩ ዝስምዓኒ። ሕጂ ዋላ እታ ደርፊ ሽዓ እያ መፂኣትለይ። እስከ ካሊኣ ግጥሚ ነይራ ምምፃእ ምስ ኣቤትና ባዕልና ዜማ ገለ ክንገብር ሽዑ ሓንቲ ደርፊ ኣላ ብጣዕሚ ደስ ትብለኒ። ኣብ ከምዚ ናይ ወዲ ስዉእ ወይ ጓል ስዉእ ክትምርዖ ከላ ትድረፍሲ ኣላ ደርፊ ኣብ ሕብረተሰብና ዝውትርቲ ኩለን ኣዴታትና ዝፈልጥኣ ገለ ኢለ እየ ኣምፂአያ። ኣነ ዋላ ክሪኣ ከለኹስ ኣብ ክትጅምር ከላ እታ ስራሕና ዋላ ኣብቲ ኣድቨርታይዝ ክሪኣ ከለኹሲ ባዕለይ በኽየ። ከምዚ ተሓጒሰ እንድየ እንዳ ሓርበኛ ክዕለል ሰሚዐ እያ። ሕጂ በቃ ልክዕ ሃሪማቶ ንክብሪ። እዚ ቆልዓ እዚ ወዲ ሓርበኛ እዩ፣ ወዲ ስዉእ እዩ። ምስኡ ትኸይድ እታ ደርፊ። ሕጂ በቃ እሳ ደስ ትብለኒ ነይራ ምስ ሰዓረ። ናይ ሚካኤለ ከዓ እዚኣ ሕክምና ዘይትኸዱ ገለ ኢለ ዝጠማመታ። ምስ ኣርሴማ ከማን ከምኡ ኢልኪ ከይትዛረቢ፣ ከይትደግምላ ከማን እዚ ቃላት እዚ ገለ ዝብለኒ ሚካኤለ ዝሓርቆ። እሱታት ከዓ ደስ ዝብለኒ ነይሩ። ምሻሎ ክወልደለይ ከዓ ደልየ ከዓ ንሓወይ ከዓ። ሕጂ ምስኡ ዝዛረቦስ ምስ ኣርሴማ ንኸይደግሞ ንሱ ዝሓርቆ ገለ መለ ንወሃሃቦ ገለ ኣብ ሕብረተሰብና ዘሎ እዩ። ንሕና ክቡር ባህሊ ኣለና፣ ክቡር ሕብረተሰብ ኣለና። ብምሉእ እቲ ንበሃሃሎ ከዓ ናይ ሕብረተሰብና ክሳብ ዝኾነ ክሳብ ዘይወፃና እሱ ከዓ ደስ ዝብለኒ ነይሩ ብፍሉይ ማለት እዩ። መሰረቱ ፕሮቫ ብጣዕሚ ኢና ጌርና፣ ተፃጊብና ኢና። ወረቐት ከይደርበኻ ኣይትኣቱን ኢኻ ናብ ስእሊ። ወረቐት ሒዝካስ ኣይትኣቱን ኢኻ ናብ ስእሊ። ከም ሰባት ክትጋገ ትኽእል ኢኻ። እቲ ዳይሬክተር ጥራሕ እዩ ዝሕዛ እታ ወረቐት። ከም ተዋሳኣይ ግን ዳርጋ 90 ሚእታዊት ሲ ምስ ሙሉእ ሓይልኻ ኢኻ ትመፆ ነቲ ስእሊ። እዚኣ ስራሕ እዚኣስ ዳርጋ 3 ዓመት ወዲኣ እንድሕር ንብል ኣለና ሲ ኣብ ልምምድ ዝሓለፈ ግዜ እዩ። ስእሊ ምስ ተጀመረ ኣይኮነን ክንድኡ ግዜ ወሲድና። ኣብ ልምምድ ግን ተወሓሒጥና ኢና። ኣነ ምስቶም ምሳይ ዝራኸቡ ኩሎም ፋሚሊ ተወሓሒጠ እየ ዝኣትዎ። ብድሕሪ ናይቲ ትገብሮ ስምዒታትካ ጥራሕ እዩ ስራሕካ። ካሜራ ምስ ተገተረት ገለመለ እሱ ከማን ገገሊኡ ዝጎደለካ እምበር ኣብ ፕሮቫ እዩ ዝፀሪ። ማለት ዳይሬክተራትናስ ፀሪቦም እቲ ክንኮኖ ዝግብኣና ምስ ኮና እዮም ዘእትዉ ስእሊ። ስቕ ኢልካ የለን ስእሊ። ክስቶን ክስቶን ፅቡቕ ከይዶም ኣለዉ ፕሮቫ፣ ወረቐት ደርብዮም ኣለዉ ትኣቱ ስእሊ። ክስቶን ክስቶን ፅቡቕ ኣይረኣኽሎምን ኢሉ ዘትርፎ ዝነበረ ማሕታ ዋላ ኤፍሬም ይዝከረና ኣነ። ኣብ ከባቢኻ እንድዩ ዝበዝሐ ዋላ ውድእ ምስ በለት ፈነወስ ይመጻኻ እዮም ጎረባብትኻ። ብጣዕሚ እዩ ዝከታተለና ህዝብና። በዚ ኣጋጣሚ ብጣዕሚ ኢና ነመስግኖ። ኣለና ተዓዛቢ ንሕና። ንዓና ኣኽቢሩስ ኩሉ ስራሓቱ ደው ኣቢሉ ዝዕዘበና ተዓዛቢ ክሳብ ዝሃለወና ንዑ ንምዕጋብ ኢኻ ትጉያ። ዝተኾይኑልካሲ ንዕኡ ክትዕግብ ጥራሕ እዩ ዘለካ እቲ ጻዕሪ። ሕጂ ውድእ ምስ በለት ይመጻኻ እዮም። እታ ሽዓ መዓልቲ ዝነበረስ ኣብ ሰዓታ ኢኻ ትረኽባ እታ ርእይቶ። እታ ሓንቲ መጺኣ ከምዚ ክኸውን ነይርዎ፣ ሓንቲ ስለምንታይ ከምዚ ኢልኪ? ሕጂ ተሓጒሰ ኣነ። ስለምንታይ ተሓጒስኪ ተልካኒ? ሪኣትኒ እያ ትነግረኒ ዘላ። እንተዘይትርኢ ኣይምነገረትንን። ምርኣያ እዩ ከዓ ንዓይ ዘገድሰኒ። ዝሰራሕኹ እንድሕር ህዝቢ ዝርእየለይ ኮይኑ እሱ እዩ ዕግበተይ ንዓይ። ካልእ ዕግበት ካልእ እዩ። ተሓጒሰ ኢለያ። ሕጂ እዚኣ መብርሂ ንደራሳይ ንዳይሬክተር ገለ ኣይኮንኩን ክብለኪ ኢለያ። ንዓይ ርኢኽኒ ኣብዚኣ መዓልቲ እዚኣ ግዜ ሂብኪ ተጸቢኺ ዕርፊ ክትመጽያ ኢልኪ ኮፍ ኢልኪ ምርኣይኪ ጥራሕ ንዓይ ብጣዕሚ እዩ ዕግበት። ተዓዊተ ኣለኹ ማለት እዩ ኣብቲ ስራሐይ። ዕውት እየ። በቃ ቴንክ ዩ። ከነዕርዮ ዘለና ኢኺ ነጊርክኒ። ንዝምልከቶ ኣካል ከዓ ክሕብረሉ እየ ደሓን እዚ ንዝመጽእ ዝዕረ ናትኪ ስምዒት እዩ እዚ። ደሓር ኣብ ደገ ክረኽቡኻ ከለዉ ኩሉ እዮም ዝነግሩኻ። ተዕልሎ ቃላት ትወሃሃቦ። ንምንታይ ከምዚ ንሰይቲ ሓውኽስ ጽቡቕ ትደጋገፍ እያ ብጣዕሚ ንፈትወኪ ይብሉኻ። ኪድ ኢልክስ ተሓወይ ክትብልያስ ዘይረኣናኪ። ስለምንታይ ንዓኣ ኣፍቂርኪ፣ ስለምንታይ ጸግዓ ኮይንኪ፣ ንዓና ከኣ እሱ ስሒብና ይብሉኻ። ሕጂ ስለ ዝረኣይዎ እዮም። ርእይቶታት ብዙሕ እዩ። ዋላ ትማሊ ኣብ ርእይቶታት ህዝቢ ዋላ ክርኢ ከሎ ሰብሲ ኣነ ከም መሪሕ እንታይ ይደሊ? ጽቡቕ ኢሉ ንክሓልፍ ኣይደልን እየ ሰብ። ክእርመኒ ኣለዎ፣ ክነቕፈኒ ኣለዎ። ብነቐፌታ እዩ ዝተበጺሑ። ካብ መጀመርታ ካብ ህዝባዊ ግንባርስ ነቐፌታ ተዘይህሉ ኣብዚ ምስ በጻሕና ነቐፌታ እዩ ንዓና ዘዕርየና ኣካይዳና። ስለዚ ንዓይ ንመሪሕ ከም መሪሕ ብውልቀይ ነቐፌታ እዩ ንዓይ ዘዕርየኒ ኢለ ክሳብ ዝሓሰብኩ ነቐፌታ እየ ዝደሊ እምበር ጽቡቕ መሃሪ ነይሩ ኣዘናጋዒ ነይሩ ጥራሕ ኣይኮነን። እዚአን ኩሉ መዓልቲ ዝድገማ ቃላትና እየን። ኣነ ካብ ዝጅምር ክሳብ እዛ ሰዓት እዚኣ እንታይ ነይሩ ጉድለተይ፣ እቲ ሓደ እንታይ ነይሩ ጉድለቱ እንተተባሃሂልና ግን እቲ ሰብ ጉድለቱ ከለሊ እዩ። ይዕዘበና ኣሎ ደቂቕ ብደቂቕ ኢልና ከዓ ንሕና ክንቀስን ኢና። እዚ እዚአን እየ ክላቦ ዝደሊ ንእግረ መንገደይ ማለት እዩ ከም መሪሕ። በጃኻ እታ መሓሪ ሓወይ፣ ኣነ ከምዝን ከምትን እዝን እትን ኢልካ ምዝራብ ከምዚ መሊስካ ምግዳድ ኮይኑ እዩ ዝስምዓኒ። ብሓፈሽኡ ግን ኣርሴማ ጽቡቕ የላን። ጽቡቕ ከም ዘየላ ደኣ ንርእዮን ንሰምዖን ዘለና እንዲቲ ዮሃና። ግን ከኣ ዓሙቕ ኢልና ክንፈልጦን ብወገና ክትእርሞ ዘለዋ ነገራት ተሎ ክትነግርኒ ኢለ እየ። ወሪድዋ። ኣነ መቸም ሓንቲ ጉድለት ኣይረኣኹላን። እኳ ደኣ ዕግስትን ጸዋርን እያ። ካብቲ ዝስሕበኒ ናታ ሓደ ኣላይት ስድራ እያ። ድሕሪ ሞት ኣዲኣስ ከም ሓላፍነት ተሰኪማ፣ ነቦኣ ጥዕና የብሉን፣ ኣሕዋታ ትኣሊ፣ ሓላፍነታዊት ጓል ኣንስተይቲ እያ። ልዕሊ ኩሉ ከዓ ከምዚ ቅንዕቲ ገለ እያ። ማሲ ቅንዕቲ፣ ትግህቲ ኣብ ስራሓ፣ ሓቀኛ ሰብ እያ። ካብቲ ዝፈትዎ ባህሪያ ከዓ እቲ ሓላፍነታዊት ምዃና፣ ኩሉ ነገራ ብሓፈሻ። ኩሉ ይፈትዎ እንዴ፣ ብሓፈሻ ግን ኣብቲ ሰራሕተኛ ገዛ ኮይነ ምስ ኣተኹ፣ ኣብቲ ዘለኹሉ ምስ ዊንቲ፣ እቲ ምስኣ ዝነበረኒ ዝርርብ ኣዝዩ ደስ ዝብለኒ። ምክንያቱ ንሳ ተጎዲኣ ክሪኣ ከለኹ፣ ኣጆኺ ኢለ ከጸናንዓ ከለኹ፣ ኣነስ ናብራይ ካልእ ክስታይ ከለኒሲ ንዓየ ከጸናንዓ ክስታይ ዝገብር። እሱ ፈትዎ ነይረ። እቲ ምስ ዊንቲ ዝነበረኒ ከጸናንዓ ዝፍትን እውን ክንዶ ብልዒ ወላ ቀሲልኪ ገለ ኢለ መግቢ ምስ ኣበያ ከብልዓ ክስታይ ዝገብራ ገለ እቲ ናቱ ኣዝዩ ደስ ዝብለኒ። እንታይ ድየ ክብለካ ደልየ? መሓሪ ሓወይ ኣርሴማ ሕማቕ እያ ዘላ። ከምዛ ዝብለካ እያ። ብኣማን ኣይጠዓማ፣ ብማማ ለምለም ኣይጠዓማ፣ ብኹሉ ኩሉ እያ ቅሳነት ስኢና ዘላ ምስክነይቲ። እምባእ። ኪዲ ኪዲ ኢላ ገዲዳትኒ እምበር ኣነ እኮ ንበይና ክገድፋ ኣይምመረጽኩን። እዛ ናይ መወዳእታ ዝነበረት ንምንታይ ዘይነገርክኒ ኢላ ኣብ ገዛይ መጺኣ ተዛረበኒ። እታ ሲን ይፈትዋ እየ። ምክንያቱ እቲ ኩሉ እዋን ትሓብኦ ዝነበረት ሲ ክልቲ ገጻ ሪኣ ክትዛረብ ክኢላ ኣብ መወዳእታ፣ እቲ እናፈራሕካን እቲ ፍርሓት ኩሉ ዝነበራ ኣብኣ ኣኽብሮት ዝነበራ ሓዳራ ከይብተና፣ ተጸቒጣ ስቕ ኢላቶ ዝነበረት ገለ ዝዘራረቦ ምስኣ እሱ ደስ ብለኒ። ዮሃና ሓፍተይ፣ ፈጺምኪ ክትገልጽዮ ዘይደለኺ ነገር እንተዘይኮይኑ፣ ስራሕ ዘግደፈኪ ምኽንያትስ ኣሎ። ብዘይ ምኽንያት ክትገድፊ ኣይትኽእልን ኢኺ። ኣነ ወላ ሓንቲ ምኽንያት የብለይን። ዝምድና ግን ጽቡቕ ነይሩ። ኤፊ ኤፍሬም ሚካኤል ኤፍራ ዳይሬክተር፣ ከምኡ እውን ታምራት ዮሃንስ ማሕታ፣ ከምኡ እውን ደበሳይ። ኣብ ስራሕ ቀንዲ ንኤፍን ማሕታን ኢኻ ኣብ ስእሊ ቀጻሊ ትራኸብ ገለ። ኣዝዩ ጽቡቕ ነይሩ። ኣሲ ብጣዕሚ ደስ ዝብሉኻ ሰባት እዮም፣ ዝርድኡኻ ሰባት እዮም። ኣዝዮም ይሕግዙኻ ዋላ ኣብ ስእሊ ኣብ ካልእ ብዙሕ ነገራት ማለት እዩ። ኣብ ልምምድ ኢኻ ኩላትካ ትእከብ እምበር ኣብ ስእሊ ትረኽቦ ሰብ ውሑድ እዩ። ከም ዝብለ ናተይ ከዓ ውሑዳት እዮም ነይሮም። ሰዓረ ይረኽቦ ነይረ ክብሪ፣ ከምኡ እውን መሓዛይ ባትሴባ ዊንታ ከዓ ኣቦይ ምስ ኣቦይ ገለ ዝነበረኒ ሲናት ከዓ ውሑዳት ነይሩ። ሕጂ እቶም ዝረኽቦም ሰባት ሲ ውሑዳት እዮም ነይሩ። ሕጂ ብጣዕሚ ጥዑማት፣ ብጣዕሚ ንፉዓት፣ ኣብ ግዜኦም ቀልጢፎም ዝመፁ፣ ኣብ መፅናዕቲ እውን ኣዝዮም ንፉዓት፣ ኣብ ኩሉ ነገር ዝሕግዙኻ ማለት እዩ። ማለት ፍሉይ ፃዕሪ ገለ ገይረላ ክብለካ ኣይክእልን። ማለት ከም ዝኾነ ካራክተር ከምዚ ፍላት እያ፣ ከምዚ ማራ ሓያል ገለ ኣይኮነትን፣ ማሲ ትብድሃካ ገለ ኣይኮነትን። ከም ዝኾነ ስራሕ እያ ንዓይ ክሪኣ ከለኹ ማለት እዩ። ከምዚ ፅዒረላ ከምዚ ገይረላ ገለ ክብለካ ኣይክእልን እየ። በታ ዓቕመይ ግን ብውሕዱ ኣዝያ ስእንቲ ገለ ከላ ብውሕዱ ርኽብቲ ንኸየምስላ፣ ኣዝያ ከይትፅበቕ እሞ ከምዚ ካብቲ ሰራሕተኛ ገዛስ ዘይትመስል ከይትኸውን፣ ከየውፅኣ ካብታ ናታ ካብቲ ባህሪኣ ሲ ከየውፅኣ፣ ቁሩብ ናብ ሸዊት ከይተኸይዱ ወይ ገለ ምሽ ኣሎ ወይ ሜክኣፕ ከይገብር ጥንቃቕ ነይረ። ጨጉረይ እውን ኣጋጣሚ ኮይኑ ካልእ ስራሕ ተወሳኺ ስእልታት ኣብ ዝህልወና እዋን ድሕሪ ተሰፊረ ወይ ገለ ፀኒሐ ብዝተኻእለ መጠን መንገዲ ሸፊነ ክሰኣል ገለሲ ሱታ ትሕልዎ ነይረ ንኸይትወፅእ ካብቲ ባህሪ ናይታ ካራክተር ካብቲ ባህሪኣ ማለት እየ። ብጣዕሚ ፅቡቅ ፅቡቅ እዩ ተኸታቲልዋ ሰብ። ብዙሕ ሰብ ድውለለይ ነይሩ ስቲል ክሳብ እዚኣ ትውዳእ ኣላ ማለት እዩ። በቃ እንተኾንኪ እቲ ገንዘብ ደይትቕበልዮ እንተኾንኪ ከም ዝፍለይ ኣንስቲ ገለ ማዕረኻ እየን ዝጭነቓ። ከየጋግየኪ እዛ ቆልዓ እዛ ጓለይ ገለ እናበላ መንገዲ ይነግራኻ። እዛ ፊልም ፅቡቅ ትቐፅል ኣላ፣ ብጣዕሚ ፅቡቅ ገፀ ባህሪ ሒዝኪ ገለ ኢሎም ሰባት ድውለይ ነይሮም። ኣብዚ መወዳእታ ፅቡቅ ተኸታቲሎም ንገለ ገለ ዘይተሓጎሱ ሰባት ነይሮም ኣብዚ መወዳእታ ብፍላይ። ወላ ኣብ መንገዲ ውፅእ ምስ በልኩ ሽዑ ሰንበትሲ ተምሃሮ መንገዲ ረኺበናንስ በቃ ተወዲኣ እዛ ዓርፊ ኢለናኒ። ተወዲኣ ሎማዓንቲ ገለ ኢለን ገለ ኢሎም ዘይተሓጎሱ ሰባት ነይሮም ኣብዚ መወዳእታ። ኣዝዩ ብዙሕ ሰብ ተደዊሉኒ ብፍላይ ዋላ ካብ ደገ ይኹን ካብዚ ዓዲ ገለ። ግን ደሓን ዝበልሲ ከዓ ዝያዳ ካቶም ዓበይቲ ኣሕዋትና ምልስዎ። ካብ ስራሕ ናብ ስራሕ ክትከይድ ከለኻ ከም ዝብለካ ኣብ ሓደ እዋን ሕጂ ክልተ ተኸታታሊ ምሽ ተቐቢለ ነይረ። እቲ ገለ ኣሉታዊ ጎኒ ነይርዎ ክብሎ ዝኽእል ናይ ዕርፊ ኣብ ግዜ ቀልጢፋ ክትውዳእ ኣይከኣለትን። ላይክ ምሽ ከምዚ ነዊሕ ግዜ ወሲዳ እያ ኣብ ስእሊ። እቲ ኣሉታዊ ጎኒ ዝብለካ እዩ ናይ ግዜ ፀገም ነይሩ። ማራ ግዜ መጢጣ። ምክንያቱ ተዘርጊሑ ሰብ ክሪኦ ከሎስ ናይ ቀደም ድያ እንታይ ደኣ ቀጣን ጌርኪ ንእሽተይ ዝነበርኪ ትመስሊ ገለ ብለካ እቲ ሰብ። ሓቂ እዩ። 3 ዓመት ቀሊል ኣይኮነን። እቲ ኣወንታዊ ከዓኒ ኣዝዩ ብዙሓት ሰባት ከሲበ እየ ኣብ ስራሕ። ብውሕዱ ምስ ደራሲ ዳይሬክተር ምስ ደራሲ ደበሳይ ወልዱ ኣብ ስራሕ ተራኺብና ኣይንፈልጥን ኢና። ኣብታ ስራሕ ኢና ተራኺብና። ከምኡ እውን ተኣምራት ዮሃንስ ማሕታ ካልኦት ብዙሓት መሳርሕተይ ኣዝዮም ብሉፃት ሰባት ከሲበ እየ። በዚ ኣጋጣሚ ከዓ የመስግኖም ብውሕዱ ከም ተዋሳእቲ ስለ ዝፀውዑኒ ኣኽቢሮም ኣብቲ ስራሕ ስለ ዝዓደሙኒ ከመስግኖም ይደሊ ማለት እዩ። እንታይ ኢልካ ዶክተር? ኖ፣ ጥንስስ የለን። ዋላ ሓንቲ ናይ ጥንሲ ሪዛልት ይሕብርን እዩ ዘሎ። ጥንሲ የብለይ። ብዛዕባ እታ ሒዘያ ነበርኩ ካራክተር ድሰሓበኒ እኮ በታ ካራክተረይ ክጅምር ማለት እዩ። ጓል እያ። ብጓል ክገልጻ። ጓል ማለተይሲ እቲ ኩሉ ጽቡቕ ጎንታታን ድኽመታታን ገዲፍካስ ብእምነታ ትግዳዕ እያ። እታ ካራክተር ከዓ ብእምነታ ዝተገድዐት እሞ ከምዚ ኣሚና ዝተጸግዓቶ ጎቦስ ዝፈረሳ ቅድሚ ነብሳ ከዓ ሞራላ ዝሰበራ ዓይነት ካራክተር እያ። ሕጂ ንብዙሓት ደቂ ኣንስትዮ ወኪለ ዝነበርኩ ኮይኑ ስምዓኒ። ድፈትዋ ነበርኩ ሲን እኮ ምስ ሓፍተይ ዝገብራ እያ። ንሳ ከዓ እስኺ ተጋጊኽስ እንደገና ኣነ ከዓ ደጊመ እሞ ኣዴናስ ወፂዕናያ ድብላ እያ። ማለተይ እታ ሰበይትስ ኣይ ክንደይ ደቃስ ኩሉ ወላዲ ድደልዮ ደቁ ሃረር ኢሉ ዕልል ኢሉ ገለ ከፋኑ ይደሊ እሞ ሕጂ እዚ ንቡር እዚ ደይ ምርካባስ እሳ ደስ ትብለኒ እታ ምስ ሓፍተይ ዝዘራረባ ማለት እዩ። ሓቂ ሓይሽ ንዓይ ከማን እታ ካራክተር ብዙሕ በዳሂት ነይራ ኣይብልን እየ። ቀዳማይ ብዙሕ ፍልይቲ ካራክተር ኣይኮነትን። ካልኣይ ነገር እንኮላይ ሓይሊ ናይቶም መሳርሕተይ፣ ናቶም ጻዕሪ፣ ንሶም ብዝጸዓሩለይሲ ንዓይ ፎኺስኒ። ሕጂ ማራ ጽቡቕ ነይሩ ደገፍ ናይቶም መሳርሕተይ፣ ናይ ኣለይተይ ገለ ጽቡቕ ውህደት ነይርና ይብል ኣነ። እወ ርእይቶታት ነይሩ እዩ። እቲ ማለት ሓቂ ሓይሽ ከምታ ካራክተር ዝተዋሃብኳ ጓል ገዛ እያ ገለ እሞ ሕጂ ቀልጢፋ ንሜሮን ስለ ዝደዓሰህሉ ብዙሕ ኣብቲ መጀመርያ ኣይተዋሕጠህለይ ነይራ። እዚኣስ ንእሽተይ ግዜስ ውስድ ተተብል ዝኾነት ደይወፀት ጓልሲ የሰንብዳ እዩ፣ የፍርሓ እዩ ወይ ንብዙሕ ነገርሲ ቁሩብ ሰገጥ ትብል እያ እሞ ኣብ ርክቦም ቀልጢፋ ናብ ከምኡ ክትከይድሲ ቁሩብ ዶንጊሃኒ፣ ቁሩብ ሶሪ ቀልጢፋትኒ ገለ ድብል ኮመንትታት ነይሩ። ካልእ ግን ከምዚ ኣቐዲመ ክብለካ ዝጸናሕኩ ብዙሕ ዝተፈለየ ጻዕሪ ኣይገበርኩላን። ምኽንያቱ ኣብ ብዙሓት ሰባት ዝሪኦ ካራክተር ስለ ዝኾነ። ካልኣይ ነገር ሃልክ ናይቶም መሳርሕተይ ከምዚ ክብለካ ዝጸናሕኩ ንዓይ ብመጠኑ ደሓን ዝኾነ ስራሕ ክሰርሕ ኣኽኢላኒ። እታ ፊልም ኣብ ጉዕዞ ከላ እኮ ብጣዕሚ ጽቡቕ ኮመንት ነይሩ። ስፔሻል ኣብቲ ናተይ እዚ ጋዕ ገልጠም ነገራት ኣብ ድጀመረሉ ግዜ ጽቡቕ ኮመንት ነይሩ። ኣጋጣሚ ኮይኑ ኣነ ክሪኣ ኣይከኣልኩን፣ ዝኾነ ነገር ኣጋጢመኒ ነይሩ። ኣብቲ ሓዘን ድመጸ ሰብ ግን ድመጸ ሰብ ብዙሕ ኮመንት ህበኒ ነይሩ። ኦኬ ደሓን ሰሪሐ ኣለኹ ማለት እዩ፣ ልቢ ሰብሲ ንእሽተይ ተንኪፈ ኣለኹ ማለት እዩ ኢለ ይሓስብ ነይረ። ዝያዳ ከዓ ንህዝቢ ክንገድፎ ትርኢቶ ኢንዲንግን ገለ ሰብ ኣይተሓጎሰልናን መስለኒ። ቁሩብ መዓልቦኹም ገለ ድብል ሰብ ኣሎ። ሓቂ ሓይሽ ብተመክሮ እንድሕር ኮይኑ ክንደይ ኣያታትና እዮም ምሳና ሰሪሖም። ብጣዕሚ ጽቡቕ ተመክሮ እየ ወሲደላ። ወላ እውን ከምዚ ሙቪ ማለት ሲ ጽሑፍ ናብ ህይወት ክቕየር ከሎ ናብ ህይወት ክለብስ ከሎ ማለት እንድዩ። ወላ ንህይወትካ እውን ትምኮረሉ ትመሃረሉ ጽቡቕ ተመክሮ ወሲደሉ። ንዓይ ንውልቃዊ ህይወተይን ንስርሐይ ንዕቤት ስርሐይ ጽቡቕ ተመክሮ እየ ወሲደሉ። ሰዓታት ስራሕ እሞ ሓቂ ሓይሽ ብጣዕሚ እዩ ጽቡቕ ነይሩ። ብፍላይ ናይ ውልቀይ ክዛረብ ሓንቲ መዓልቲ ዶንጌ ይፈልጥኒ ነይረ። እዚ ኸዓ ካብቲኦም ከምዚ ክብለካ ዝጸናሕኩ ክብረት ናይቲ ስራሕ ብዓቢኡ እቶም ምሳኻ ደለዉ ኣያታትካ ኸዓ ግድን ማለት ሲ ነጸብራቕ ናቶም ስለ ዝኾንካስ። ዮሃና እንታይ ኮይና ስራሕ ገዲፋቶ? እንታይ? ንዓ ሕተት እያ፣ ንዓይ ዲኻ ትሓተኒ? ንዓ ሓተ እንደ ንዓኻ ዝሓተካ ዘለኹ። እሞ ኸ እንታይ ኢላትኪ? ንሳ ዝበለትኒ እንታይ ይምልከተካ? ዝተሓተትካዮ ዘይትምልስ። ገለ ነገር ኮይና ኣላ። ዝኾነቶ እማ እንታይ ይፈልጥ? ከተፍልጠኒ ስለ ዘይደለኻ ኢኻ እምበር ጽቡቕ ጌርካ ትፈልጥ። ኣርሴማ! ኣርሴማ ኣይትበል። ኣነ ንስኻ ኢና እኮ ኣብዚ ገዛ ዘለና። ስለዚ ወይ ኣነ ወይ ንስኻ በዲልናዮ ኣለና። ኣቲ ትዛረቢ ዘለኺ ፍለጢ። ዝዛረቦ ዘለኹ ዘይፈልጥ ኣይኮንኩን ኣርሴማ፣ ንስኻ ግን ኣርሴማ ብጣዕሚ ጥዕምቲ ሰብ እያ ነይራ። ከም ካራክተር ከዓ ይፈትዋ ነይረ ብጣዕሚ። ክሰርሓ ከለኹስ ደስ እንዳበለኒ እየ ዝሰርሓ ነይረ። እቲ ትዕግስታ፣ እቲ ዘለዋ ናታ ህድኣት፣ ማለትሲ ውሽጣ ጻዕዳ እያ። ሕማቕ ከም ድግበር ኣይትፈልጥን እያ። ማለትሲ ኩሉ ከም ነብሳ እያ ትሓስቦ ነይራ። በቃ ሰብ እንዳበደላስ ሰብ ከም ድብድል ደይርድኣ ኣዝያ ጥዕምቲ መስኪን ሰብ እያ ነይራ ኣርሴማ። ብጣዕሚ እየ ድፈትዋ። ደስ እንዳበለኒ እየ ከዓ ድሰርሓ ነይረ። በቃ እቲ ናታ ዲያሎግሲ ዋላ ኣብ ፕሮቫ ኣብ ስእሊ ደይኮነስ ኣብ ልምምድ እንዳተለማመድና ከለናስ በቃ እቲ ደይከውን ነገር ኣብ ርእሳ ከም ቁኑዕ ጌራ ክትርድኦ ከላ ኣዝዩ ደስ ይብለኒ ነይሩ። ንዓይ ይሕሻ። ምኽንያቱ ኣዲኣ ትዛረባ፣ ሓዋ ዛረባ፣ ገለ ዛረብዋ ገለ። እሳ ግን በቃ በቲ ንዓኣ ዝርዳእ እቲ ጥዑይ ሓሳብ ጥራይ እዩ ድመጻ። ሕጂ ዋላ ኣብ ልምምድ ከለና ክንለማመድ ከለና ገለስ ወይ ክትምስኪን እዛ ጓል ገለ እየ ዝብል ነይረ። ሕጂ እቲ ናታ ኣተሓሳስባት ውሽጣዊ ሓሳባ ኣዝዩ እዩ ዝስሕበኒ ነይሩ። ብምሉእ እቲ ትዛረቦ ዝነበረት ቃላት ማለት እዩ። ድኻም ኣይኮነናን እዩ። ደይ ብመኪና ኸድና ብመኪና ኢና ንምለስ። መሳርሕተይ እኮ ሓቂ ዘረባ ተተዛሪበስ ከየውሕደሎም። ኩሎም ካብ ደራሲ፣ ዳይሬክተር፣ ተዋሳእቲ ብጣዕሚ ኣዝዩ ፍቕሪ ነይርና እዩ። ማለትሲ ዋላ ኣብ ልምምድ ዋላ ኣብ ስእሊ ግዜ ነዊሕ ዓመት እያ ወሲዳትልና ክንሰርሕ፣ ግን ንተሓጋገዝ ኢና፣ ንተሓላለ ኢና። ኣብ እንድሕር ብኻልእ ጉዳይና ቁሩብ ቢዚ ኮይና ንሸፋፈን ኢና። ኣብ ነንሕድሕድና ምርድዳእ ነይርና። ልዕሊ እቲ ስራሕሲ ካብቲ ስራሕ ወፃኢ ከዓ ስለ ፍቕሪ ዘለና እቲ ነዊሕ ዓመታት ዝሰራሕናዮስ ከይተረድኣና ኣብ ሓፂር ግዜ ኢና ወዲእናዮ። ፅቡቕ ናይ ስራሕ ግዜ ከዓ ኣሕሊፍና፣ ንተሓጋገዝ ከዓ ነይርና። ኣብ እቲ ፅዕቕ ዝብለና ዝነበረ ግዜ ከዓ እንዳተሓጋገዝና ማለት እዩ ኩላትና ብፅቡቕ ወዲእናያ። እወ፣ ኣብ ስእሊ ግዜ ዋላ ኣብ ናይ ልምምድ ግዜ ምስ ብቐረባ ደሎ ምሳኻ ዳይሬክተርካ፣ ካብኡ ሓሊፍካ ከዓ ምስ ደራሲ ትዘራረብ ኢኻ። ኣብ ገለገለ ኣብቲ ቃላት ኣዋፃፅኣ፣ ማለትሲ ክትነድር ድዩ ደለዋ ወይስ ሓሪቓ ከላ ሃዲእኻ ዲኻ ከተውፅኦ ዘለካ? ኣብቲ ክትዛረብ ከለኻ ገለገለ ነገር ምስ ዳይሬክተር ዋላ ምስ ደራሲ ይዘራረብ ነይረ እየ። ምክንያቱ ንዓይ ዝመስለኒ ንዖም ዝመስሎም በበይኑ ክኸውን ስለ ዝኽእል ብናቶም ሓሳብ ብናተይ ሓሳብ ተወሃሂድና ከዓ ፅቡቕ ንሰርሕ ነርና። ፅቡቕ ናይ ስራሕ ግዜ እዩ ነይርና። ኣነ በዚ ኣጋጣሚ ንህዝብና ብልበይ እየ ዘመስግኖ። ምክንያቱ ነቲ ንሕና ንሰርሖ ልክዕ ብስምዒት ኣብ ውሽጢ ኣትዩ እዩ ድዕዘቦ። ልክዕ ናይ ብሓቂ ሕጂ ኣብ ስራሕ ረኽባኻ ኣብ ድኾነ ፍሉይ ኣጋጣሚ ይረኽበካ እዩ ሰብ። ናይ ብሓቂ እዩ ሓሪቑ ዝዛረበካ። እዚስ ከምዚ ክገብረኪ ንዓኺ ዋእ ገለ ብለካ። ናይ ብሓቂ ኣብ ስምዒት ኣትዩ፣ ብፍላይ ኣዴታትና ኸ ኣለዋ ይረኽባኒ ኣብ ድኾነ ኣጋጣሚ ገለ፣ ንዕዛ ጓለይ እዚ ከምዚ ገብር ኣሎ ቁሩብ ገለ ብላኻ። ሕጂ ምሽ ኣሎ፣ ማዕረ ክንደይ ኣብ ውሽጡ ኣትዩ እቲ ሰብ ተረዲእዎ ይዛረበካ ኣሎ። ኣዝዩ እዩ ደስ ዝብለካ። ብፍላይ ኣርሴማ ዝበዝሕ ዝነበረ ስእሊ ኣብ ገዛ እዩ ነይሩ። እቲ ዝበዝሕ ዝረአ ዝነበረ ኣጋጣሚ ኣብ እታ ብልክዕ ክንደይ ኤፒሶድ እያ እኳ ኣይዝክራን እየ፣ ግን ደገ ወፂያስ ሓዋ ከድራ ምስ ኣድረራስ፣ ኣማን ከዓ ምስ ኣሮን ድራር ወፂኦም ኣብኣስ ይራኸቡ እዮም። እንጂ ኣጋጣሚ ኣነ ከዓ ብስራሕ ውፅእ ኢለ ነይረስ ኣዋልድ እየን። ወፂኺ ዘይትፈልጢ ደይ ሸዓ ወፂኺ ስዛ ዓይንኻ ሕማቕ እያ። ሕጂ ከምዚ ደስ ዝብለካ እቲ ህዝቢ ሲ ማዕረ ክንደይ በቃ ኣብ ስምዒት ኣትዩ ይሪኦ ኣሎ። ኣዝዩ እዩ ደስ ዝብለካ። ሶ ንህዝብና ኣዝየ እየ ዘመስግኖ፣ ማዕረ ከምኡ ስራሕና ዝርእየልና ዝከታተለልና። ጥዑም ድራር ጋቢዝካና። ጥዑም ሃብካ ኣብ ሳሕተይ ብልዕ ባሞ ብለይ። እዋእ በልዕ ኣለኹ። እወ፣ ኩሉ ግዜ ካብቲ ብዙሕ ዝሰራሕካዮ ሓንቲ ስራሕ ክትሰርሕ ከለኻ ካብቲ ዝሓለፈ ስራሕካ ዝበለፀ ክኾነልካ ኢኻ ትደሊ። ዕርፊ ሰሪሐያ። ቅድሚ ዕርፊ ዝነበረስ እቲ ብድሕሪኡ ድመፅእ ዘሎስ ዝያዳ እንዳፀበቐልካ ኢኻ ትደሊ። ኣነ ኸ ኣብ ስርሐይ ብዓቕመይ ይፅዕር እየ። ምክንያቱ ካብቲ ዝሓለፈ ዝያዳ እንዳፀበቕካዮ ክትከይድ፣ ድሓር ሓደ ስራሕ ሒዝካ ንህዝቢ ክትመፅእ ከለኻ ንህዝብስ እንታይ ሒዝካ ትቐርቦ ኣለኻ? ምክንያቱ ክትምህሮ ኣለካ፣ ክተዘናግዖ ኣለካ። ምክንያቱ ንስኻስ መምህር ኢኻ ዘለኻ። ንስኻ ስለ ኣብ መስኮት ቴሌቭዥን ዘለኻ እቲ ዝርእየካ ደሎ ካብ ህፃን ክሳብ ዓቢ ናትካ ገለ ነገር ይወስድ እዩ። ስለዚ ኩሉ ነገርካ ተጠንቂቕካ ኢኻ ትሰርሕ ዘለካ። ከቢድ ሓላፍነት እዩ። ሶ ኩሉ ግዜ ክትሰርሖ ስራሕ ሓላፍነት ስለ ትስከመሉ፣ ተገዲስካ ተጠንቂቕካ እንታይ ዓይነት መልእኽቲ የመሓላልፍ ኣለኹ ፈሊጥካ ክትሰርሕ ኣለካ እየ ዝብል ኣነ። እዚ ሰብዚ ኩሉ ኣብ ልዕለይ ክገብሮ ዝኽእል ዓይነት ጸገማት ፈጢሩ፣ ኩሉ ዓይነት ተንኮላት ኣሊሙ ወዲኡ እዩ። ሕጂ እቲ ኣነ ክገብሮ ዘለኒ ጥራሕ ትርዳእ። ክብሪ ወደይ። ኩሉ ሰሚዐኪ። ምእንታ ክብልካ ስጋዕ ሎሚ ኩሉ ጸይረ እየ። ሕጂ ግን ኖ፣ ክሳብ ሕጂ ዘይኮነ ስጋብ መወዳእታ ክሰምዓኒ እየ ዝደሊ። ሕማቕ ተግባራት ኣማን እኮ ጠቒሙካ እምበር ኣይጎዳእካን። ኣንቲ ኣዜብ እንታይ ክትብሊ ኣለኺ? እወ ጠቒሙካ እዩ። ንሱ ከምኡ እንተዘይገብር ዶ ምስዛ ጽብቕትን ትሕትን ዮሃና መወዳእኻ ኢኻ? ክብሪ ኣዝዩ ሓያል ገጸ ባህሪ ዘለዎ ወዲ ጅግና ስዉእ እዩ። ሓያል እዩ ነይሩ ብጣዕሚ ኣብ ኩሉ ቀራርብኡ። ንክመስሎ እውን ኣብ ገለገለ ቁሩብ ዝኸብደኒ ነይሩ እዩ። ማለት ክንድኡ ትሪ ዘለዎ ሰብ እውን ብቐረባ መወከሲ ክኾነኒ ዝኽእል ኣይነበረን። ግን ዳይሬክተራት ብጣዕሚ ጽዒሮምለይ፣ ኣዝየ ከመስግኖም ደሊ ማለት እዩ ነቲ ገጸ ባህሪ ንክለብሶ። መሳርሕተይ እውን እቶም ምሳይ ዝራኸቡ ዝነበሩ ሰባት እውን በብግዚኡ ዝተፈላለየ ሓገዝን ርእይቶን እንዳወሰኹለይ እቲ ገጸ ባህሪ ዝያዳ ክሰጥም ክኢሉ ማለት እዩ። ኣነ ኣብ ናቱ ኣብ ናይ ክብሪ ገጸ ባህሪ ከቢድኒ እዩ፣ ኣይሕሱን እየ ብዘይ መጠን በርቲዕኒ ነይሩ እዩ። ምክንያቱ ኣዝዩ ደይሕልፍ ዕጽቕ ዝበለ ኣተሓዛ ዘለዎ፣ ጽኑዕ ኣተሓዛ ዘለዎ፣ ኣብ ነገራት ኣጠማምትኡ፣ ኣብ ጉዳያቱ ብርቱዕን ሸለል ዘይብልን ኣጠማምታ ዘለዎ እዩ። ከም ሰብ ከምኡ ዓይነት ገጸ ባህሪ ብቐረባ ኣይንርእን ኢና ብዙሕ ግዜ። ኣነ ከዓ ከምኡ ዓይነት ገጸ ባህሪ ኣይብለይን መስለኒ። ብዙሕ ሓገዛት የድልየኒ ነይሩ ንክሰርሖ። በዚ ኣጋጣሚ ተኣሽሙ ክኸውን ከመስግኖም ደሊ ንመሳርሕተይ ማለት እዩ። ብድሕሪኡ ናቱ ገጸ ባህሪ እታ ድፈትዋ ሓቀኛ ስለ ዝነበረ እየ። እታ ድፈትዋ ናቱ ነበረት ነገር ኣብ ሓቂ ክምህ ኣይብልን እዩ። ከም ሰብ እውን ንዓይ ኣብ ህይወተይ ለውጢ ገይርለይ እዩ። ከም ሰብ ባህርያተይ ክልውጥ ገለ ማሲ ክብለካ፣ ሓሶት ትፈቱ ወይ ሓሳዊ ትኸውን ኣይኮንኩን ድብል ዘለኹ። ክብሎ ደሊ ዘለኹ ግን ሓደ ሓደ ግዜ ሸለል ትብል ኢኻ። ከምዚ ምእንቲ መጎጎ ትሕለፍ ኣንጭዋ ትገብር ኢኻ። ክብሪ ግን ከምኡ የብሉን። እታ ሓቂ ስጋዕ መወዳእታ ክትከውን ኣለዋ። ትድቀቕ፣ ትዕበ፣ ትንኣስ፣ ትግዘፍ ብዘየገድስ ሓቂ ክትወፅእ ኣለዋ ዝብል ተሪር ገጸ ባህሪ እዩ ዘለዎ ማለት እዩ። ኣብቲ ምልባስን ነቲ ገጸ ባህርያት ዝያዳ ኣብ ምጥጣዕን ዓብዪ ሓገዝ ገይሮምለይ ዳይሬክተራት ማለት እዩ። ደራሲ ከዓ ብዓብዩ ኣብ ክፅሕፎ ከሎ ነቲ ገጸ ባህሪ ካብ ውሽጡ ሓሊኑን ብሂጉን ፅሒፎ ዝብል እምነት ኣለኒ። ከመስግኖ ደሊ እውን በዚ ኣጋጣሚ እዚ። ብዙሕ ግዜ ኢኻ ተሕልፍ ምስኦም። ይፅዕሩ እዮም፣ ይደኽሙልና እዮም፣ ብጣዕሚ እዮም ሃሊኾምልና። ክረዲት ክህቦም ደሊ በዚ ሰዓት እዚ ኣብ ፅቡቕ ዝኾነ ተኣሽሙ ከም ዝገበሩልና ኣብ ቅድሚ ህዝቢ ክምስክር ደሊ ማለት እዩ። ኣነ ክንዓቢ፣ ዝያዳ ክእለት ክንሕዝ፣ ኪኖ እዚ ሒዝናዮ ዘለና ናይ ተዋስኦ ሞያ ጥራሕ ነቲ ገጸ ባህሪ ምምሳል ጥራሕ ደይኮነስ ወይ ምሓዝ ምኽኣል ደይኮነስ፣ ምልባስ ደይኮነስ፣ ኪኖ ገጸ ባህርና ምልባስ ከም ተዋሳእቲ ከመይ ኢልና ንዓቢ፣ ካብ ተዋሳእቲ ከማን ከመይ ጌርና ናብ ዳይሬክተራት ንምዕብል ሓሲቦም ብዙሕ መንፅር ሂቦም ዝሰርሑ ዝነበሩ ሰባት ስለ ዝኾኑ ኣዝየ ከመስግኖም ደሊ ብሽም ተዓዘብቲ መደብ ሞዛይክን ህዝቢ ኤርትራን ብሓፈሻ ማለት እዩ። ምስ ደራሲ ማለት እየ። ምስ ደራሲ እንኮላይ ኣላይ ስራሕ ኮይኑ እዩ፣ ኣካይዲ ስራሕ ኮይኑ እዩ መፅዩ ናብቲ ስራሕ። ብዛዕባ ድርሰት ኣብ ዝምልከት ዝነበረ ኩነታት እወ፣ ትሰማምዐሉ ነጥቢ ኣሎ፣ ግድን እዩ። ዘይትሰማምዐሉ ነጥቢ ከዓ ክህሉ ግድን እዩ። ገሊኡ ኣብ ድሕሪ እውን ኣብ ርእይቶ ይርእዮ ፀኒሐ፣ ናይ ህዝቢ ዝቐረበ ርእይቶ፣ እወ፣ ተጋነነ ነገራት እዩ ክብለካ ከሎ ህዝቢ እቲ ርእይቶ ትወስዶ ኢኻ፣ ካብ ህዝቢ ይመፅእ። ኣብ መንገዲ እናሓለፍካ ድዩ ኣብ ዝተፈላለየ ማሕበራዊ ህይወት ህዝቢ ክረኽበና ከሎ ንብሉ ነይሮም። ንዓይ ንኣብነት ይብሉ ነይሮም ሓደ ሓደ ግዜ ተጋነነ ነገራት ንርኢ ኣለና፣ እቲ ርክባት ከምዚ ዓይነት ነገርሲ ከጋጥም እውን ኣይክእልን ኣብ ኤርትራ ንብል ንሕና። ካበይ እዩ መፅዩ እዚ? ናትና ባህርያት ኣይኮነን፣ ናይ ባህልና ኣይኮነን። ህዝብና ማዕረ ክንድዚ ተኣሽሙ ዝገብር ሰብ የብልናን። እንትርፎ ግደፎ ውሽጢ ሃገር ወላ ኣብ ደገ ዳዓበየ ሰብ ከማን ከምኡ ኣይገብርን እዩ ዝብል ነይሩ። ኣብ ከምዝታት ሕጂ ብዙሕ ምስሓባት ኣጋጥመና ነይሩ ማለት እዩ። ብቐጻሊ እቲ ዛንታስ ናብ ከምዚ ክምእዘን ኣለዎ፣ እዚታት ክእል ኣለዎ፣ ኖ ክቕጽል ኣለዎ፣ ብከምዚ መንጽር ተኸይዱ ከዓ ከምዚ ተነጻጺሩ ምስዚ ናይዝን ዛንታ ሓደ ነጥቢ ክመጽእ ይኽእል እዩ ድብል መጎተ መጽእ ብወገን ዳይሬክተር ደራሲ ማለት እዩ። ብወገን ተዋሳእቲ ከዓ ከምኡ ንብል ነርና። ኣነ ብፍላይ ኣብ ናተይ ሕጂ ብዙሕ ካታዕ ነይረ። ክብሪ ናይ ህዝቢ ኤርትራ ሙሉእ ካራክተር እዩ። ኣብ ነፍሲ ወከፍ ገዛ ናይ ስዉእ ስም ኣለና፣ ንዝክሮ ስዉእ ኣለና፣ ዋጋ ዝኸፈለና ሰብ ኣለና። ስለዚ ብኡ መሰረት ከዓ ትፈርሖ ኢኻ ነቲ ገጸ ባህሪ ማለት እዩ። ዝኾነ ነገር ክትንክፎ ክተጉደለሉ ወይ ጌጋ ነገር ክርድኦ ተኽኢሉ ሰብ ወይ ኣብ ከባቢኡ ጌጋ ነገር እናርኣየ ሸለል ክብል ክትሓልፎ ኣይትኽእልን ኢኻ። ዳትስ ዋይ ነርቨስ ትኸውን፣ ስምዒታዊ ኮንካ ምቁያቕ፣ ምበኣስ፣ ምጉርፋጥ ትመጽእ ማለት እዩ። ወላ ማሲ ብሕጋዊ መገዲ እንዲ ዝፍታሕ መወዳእታ ኩሉ ነገር ኣብቲ መሰረቱ መጺኻ እውን ኣስራሒ ደራሲ ስለ ዝኾነ መሰረቱ ነቲ ነገር ምርዳእ ግድን እዩ ክህሉ ማለት እዩ። ግን ከምዚ ዝብለካ ሓርፋፍ ኩነታት ብዙሕ ግዜ ነይርና ደይርስዖ ማለት እዩ። ፐርሰናል ውልቃዊ ዝኾነ ዘጻልአና ነገር የለን። ብጣዕሚ ፈትዎም መሳርሕቲ እዮም። ደራሲ እውን ኣዝዩ ምኩርን ዓብን ደራሲ እዩ ደበሳይ ወልዱ። ብዙሕ ርሂፁሉን ደኺሙሉን እዩ ነዚ ስራሕ ከዓ። ኣብ ብዙሕ ጉዕዞ እውን ብሓንሳብ ስለ ዝነበርና ከመስግኖ ደልየ። ኣታ ቆልዓ ስነ ስርዓት ግበር። ስነ ስርዓት? ትርጉም ስነ ስርዓት ትፈልጦ ዲኻ ንስኻ? መን ናይ ስነ ስርዓት ገብር ዘሎ? ኣነስ ወላ ንስኻ? ደሓን ኩሉ እሞ ጽንሓልና። መዓስ ኢኻ ናብ ናይ ዮሃና ስድራ ክሰድድ ጓልኩም ሃቡና ክትብል? እንታይ? ክዳንካ ፍረስካ ሓድሽ ክዳን ንምስራት ትጓየ ዶ የለኻን? ስንፍና ኣይቅርዑን እዩ ህይወት ድሮ ፀሓይ ሞይታ። ኣታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ።